أرسط زينا أمونغو إثيوبيان عالم لخاو محبر لمعاتن استقبر أواج سممع القح بأبز حدمسي صديقو توكلتي كفال حبرت سب كل الجامبيلا أجندو ما تناخيرهم نتوكلتهم بحضر ركبهم كابوزاي لعلوي مرحي بوليتيكا حماس إسماعيل خاني أب رئيس كتما إيران أبزخونة تهران كم تقتلوا تقلصوا أديس أبا كابز مدبرو استوديو إتبي عزو السلام تنا تقبلوا كبرات تخطاتلتي نزعات تدالو زيناتات حيزنا لكم قريبنا لنا من زيناتات كيتاتشو علوم مساخم كسانحي سناي مكتال نكون لكم نتمنى فلما حاصرت زيناتات أمونغو إثيوبيان عالم لخاو محبر اللمعات نستقبر أواج سممع لقاح بأبزح دمسي صديقهم أمونغو إثيوبيان عالم لخاو محبر اللمعات نستقبر أواج سممع لقاح بايتوكل تهزبي أبزكايدو هصوص أخيبام أصديقهم بايتوكل تهزبي لو معنت أبزكايدو سالسي عام الزبن سراح قداماي هصوص أخيبهم أمونغو عالم لخاو محبر اللمعات إثيوبيان نستقبر أواج سممع لقاح 500 مليون دولار بحدا تقاومون بحدا دمصة تأكبون بأبزح دمسي أصديقهم تيستقبر سممع لقاح إثيوبيا زوسدتو من محاش ماكرو إيكونومي نمدقاف أستواصو كم زقبر بابلات اتي بيت مخري تلاعلو بفلاي تيستقبر دقاف لقاحن نزدهقنا العلماء نكوعلن باقبابو تتمري حدما من محاشو بالعل بركي حقزيو تباهيل اللهم كاب أبلات تي بايتون استلعلو حتوتات ملاش ذهبو منستر جنزب آيتا أحمد شديم منقستي لقحات دقافات نمركاب تنقاق بزتملؤ كونتاتن بالعل سعرن زمس ايلم بنك عالم إثيوبيا كاب ولد ناصا كاب ذهبو 500 مليون دولار بتوسخي ناي 1 بليون دولار رداءتان مقبار تمالي كم زصدق زذكريو كبل صبصاب مسارحتنا سولومون أبغاز أردي اللهم بيت مخري منسترات أبز السالطو مبل 38 سروع أخيبو مس عالم لخا محبر لمعاز تقبر سممعات حاجز فاينانس نمصداق أبز تسنادا أواج بمزتاي وسانة حليفو ملئت حزتوت وسانة سعيبو قريب اللهم وسانتات مبل 38 سروع أخيبا بيت مخري منسترات أبز السالطو مبل 38 سروع أخيبو مس عالم لخا محبر لمعاز تقبر سممعات حاجز فاينانس نمصداق أبز تسنادا أواج بمزتاي وسانة حليفو مس عالم لخا محبر لمعاز تقبر سممعات حاجز فاينانس 1.5 بليون دولار أمريكا زركم تخون كمونغوزي تي 1 بليون دولار أمريكا بحاجز 5 مليون دولار أمريكا دما بالأحمل كعوز ترخبيو تي حاجز فاينانس منقسي إثيوبيا ماكرو قطبا نمرقا نزسالتو مسرحة ريفورم نمفصام بفلاي دما نفترة سراح زقباب واغا نمقصار حصرة شرفو صاين مفتاح مستخاخلي محاور نمقمار كومون بجت كلتا شحن 17 عام تمرت منقست فيدرال بقتا نمدقاف زوعليو بيت مخري منسترات أبتي سند مستزاتي تلقاح كاب ولد ناطا ناي 6 عامت اوان عرفت حاويسو اب 38 عامتات تخفيلو ززازم كمون مس استراتيجي محدر القاح حقرنا زتعام كم زخونه بمرقاص اتي سممعنت اصديقو نا بايتو كلت حزبي نكم حلالف بملؤ دمصي وسين الله أب حرشا بون زعوتنا يوم زعقبو صيتات أب حرشا فريات قوصل شاهي ون كان دقمو مينا كبلو قدما منستر أبي أحمد تزاريبهم اتوم قدما منستر محبراو متأسسار قصوم أبزسفر وملختي أمل مع نزركب مثل قوصل شاهي أكافيلهم أب حرشا بون زعوتنا يزعقبو صيت أب حرشا فريات قوصل شاهي ون كان دقمو مينا كبلو أرديهم ببركي سدرا وحسنة مقبين مرقاز بزوح ربحا زلوهم استفلالي وفلستات فرامرة أبزح زي اوان وصيت يمصال لهم أب بيشوفتو أبوكادو بكلاسترز فريون أكاب بعلم حليفهم نوصع عداقا زقربو حرستو تعودت جينا تباهيلو لهم أب كتما بيشوفتو دمو أكبابلان زقبرلنا رأس محدارن كابيني أمن كمون كنتباتا كتمان هزمن لعول مسقانا أقرب كبلو مكتل القدمان من السرايته تمسقن ترونه قليسام ኢትዮጵያ ቀጻልነት ዘለዎ ዘላቅና ከታተን ምዕባልን ምርጋጽ ዓሊማን ዝገበረቶ መምሕያሽ ቁጠባ ባንክ ዓለም ደገፍ ገይሩ
بورد دايركتوريت تبانك أبز سالت وعلان إثيوبيا حدا نتب 5 بليون دولار دقفن لقحنات ديقوم تبانكي كم زغلصوت حدا نتب 1 بليون دولار دقافن تخون 500 مليون دولار دما لقحيوم حزي بغدتا كاب زهبو 7 بليون دولار بتوسخ أبز غصلو 3 عامتات 8.5 بليون دولار كم زوسخ إثيوبيا بحافشة 15.5 بليون دولار كاب بنك عالم طرح كم تركبون تحبير الله بندادي أبلع للسرحون أي جزاء أوتوموبيلين بعد 3 جرين تشكركرتن زوج جدا كم زلوا خينو أبصرفا حد زوج وسانة جدا بشرفوس أي مسمى محيشو كم زتل على تجلس اللهم من قصيب وقصري كهيجا حدا إزبار شوعته إزبار كلتن 250 كلتن بعلة 4 خلته كلتشعن 15 متمرت أبسم حلال فوسانن بقصري تا بومم إزبار بو 20 شوعته حدا شدشته بعلة 20 شدشته كلتشعن 10 متمرت بتيستم حيشا بستوسنو حوت قدب شرفوس أي بانكي نكوص مقبارو زفلتيو سلازخونون ملو بملو بندادي سرحو بتعريف مصحف عنقد 87.03 زمدبو ملو بملو تغطاطيموم اب زقربونا يغزا اوتوموبيلين بعد 3 اغرن تشكركرتي زوص غدا كم زلو خوينو ابتوم زترفون اوت زوص وسانه غدب شرفوصاي مسم محيشو كاب 21 حمله 2016 عام تمرج جميرو كم زتل عالم منستير غنزب افليط اللهم بوليس فيدرال إثيوبيا أب زوبا غوفا وردا غزي غوفا طابيا كينچو شاچا غوزدي بزبصح حدغا مهمه مريت سدروم نزانو نزتمزابلون وغنات لعل 4.5 مليون بر زي قمت دغف غيرو كوميشنر جنرال بوليس فيدرال إثيوبيا دملاش غبر ميكائيل تزبصح هندبتاو حدغا نخلاتنا ازيو زحزنيلم بتحدغا سدرابيتوم نزانو نزتمزابلون وغنات دما دغاف استفلاليو ناوتي كمستلاخ غليصم بوليس بيزا حزبي بمخانو ابغون نستغودو مخانو ناي كل غزه تكبار خوينو دغاف كم زلاخون غليصم بتحدغا سدرابيتوم نزانو نستغودو بزلاقنت اغرين متكالن ابز غبر صعري بوليس فيدرال إثيوبيا تصبيت زغبرو كله كم زفصم مزرابوم كاب بوليس فيدرال إثيوبيا استرخب حبريتام اردي الله أبو منبر بارتي يونايتد روسيا ديمتري ميدفيديف أب زوبا غوفا بسنكي مجهاز مريت بزبز حدا غاز تسمعهم غليصام ديمتري ميدفيديف أب مجلس حزنهم أب كل الدبوب إثيوبيا زوبا غوفا وردا غازي غوفا طابع كينچو ساچا غوزدي بستخص حدا مهمة مريت هيوتهم نزسانو وغنات لعل حزن كم تسمعوا مملكتهم كابزي بتوسخي هيوتهم نسانو سدران أزمادن صنعتي هابكم كبلون تمنيوم بريزيدنت جيزاو من محدار كل التجراي ايتا جيتاچو رداب كتما مقله بكلتنت بشوعته بيلين بر وصاي زهنصو زلون حزبي ترباحي زغبرون بروجكتات مسرت المعات عزيبوم تي عدد هنصتهم تزازيمون غلغالوس بقعون اب كيد هنصت نزلون بروجكتات حقوفه كم زخونه تغليصوم كابتوم زتغبنيو مسرت المعاتات اب كبابي كتما مقله زركبو 25 قبليتات زتاساسر هنصت مگد صصر تحده كم زخونه مكتل كنتيبا كتما مقله ايت الياس كحساي غليصوم ابت بجت عمز تسرحو دلدلات تشكركرتن مشاغر سبنون اكل تعدد كم زخونو ايت الياس حبيرون كدين صصغنان مسفحفان لعل 6 عام زوصره هوسبيتال مقله حويسو 10 شيدات مفري حنباشاتن كالو تكالات وهابتي محبراو غلغالوتاتن اكل تعدد كم زنبرون تغليصلاهم كاب تلفزيون إثيوبيا بقطافنو مكتتال ما ادزينا اي تي في تغنياكم تركبوا كورات تختاتلتي مريصكم سلتكتاتلونا نمسكنكم حزون مسانا صنحو بزرزرنا بزحرنايوم زيناتات كنسغرينا توكلتي كفال حبرت سب كل الغامبيلا جندو ما تنخيروم نتوكلتهم بحضرا ركبهم بحلفو 3 معلتات نتوغنو صنحو مي توكلت حبرت سب لو 24 حمله 2016 عام تمرت تزازيملو نصبصاب ابيل مولجيتا دافياسين هاجر سلام نختكون ناي حبار صقمات بحبار نمفتح هاجراو زته زجمرهم سرحت مخكر ابي استفلالي كوبتات انداسالت يركب اب كل الغامبيلا زلو محبرسب زما اخله سرح متخخاب اجندا انداتوغنيو لعل 1300 زخونو تساتفتي زساتفت مدرخ اب قصالي سلام هاجرن دمص نمرغغاص تعدل
ክንጥቀመሉ ይግባእ ክብሉ እቶም ተሳተፍቲ ይዛረቡ ሀገራዊ መድረክ እንደመሆኑ መጠን ሀገራዊ መድረክ ከመሆኑ መጠን ሁሉ ብዝመጸሉ ብዝወከሉ አካል ሓላፍነት ብዝኣተወ ቃል መሰረት ከይተሰከፈ ሐሳቡ ክገልጽን ክመኻኸር ኣለዎ ኢለ እየ ዝኣምን ሰላም ከሆነ ካለ በቃ ልማት ይገኛል ሰላም ተሃልዩ ልምዓት ይርከብ ሰላም ተዘይሃልዩ ልምዓት ኣይርከብን ብምዃኑ ዘተ ኣድላይ እዩ ኮሚሽን ሃገራዊ ዘተ ኩሉ ዜጋ ኣብቲ ዘተ ንኽሳተፍ እንዳገበረ እዩ ብፍላይ ጉድኣት ኣካል ኣብ ክልል ጋምቤላን በብኸባቢኡን ንኽሳተፉ ምግባር ዝተዋሃበ ጠመተ ዘመላኽት ይብሉ የአካል ጉዳተኞች ስምዒት ኣካል ጉድኣት ምስ ሕብረተሰብ ተሓዊስና ከም ኩሉ ዜጋ ንዓና ቆፂሩ ዝሰርሖ ስራሕ ደስ ኢሉን እዩ አንድ አካል ጉዳተኛ ከም ሓንቲ አካል ጉድእቲ ሰላም ተሃልዩ ደስ እዩ ዝብለኒ ሰላም ተሃልዩ ኩሉ ነገር ኣሎ ሰብ መፅዩ ከኣቱ ክሰርሕ ይኽእል ብምዃኑ ፍቕሪ ፈጢርና ተንነብር ደስ ይብለኒ ዘላቂ ሰላም ንምርግጋጽ ኣብ ዝግበር ሃገራዊ ዘተ ኩሉ እጃሙ ንኸውፊ ኮሚሽነር ሃገራዊ ዘተ መላኩ ወለማርያም ተዛሪቦም የሀገር ጉዳይ ሁሉንም ያገባዋል ጉዳይ ሃገር ንኹሉ ዝምልከት እዩ ዘይምልከቶ ክፍሊ ሕብረተሰብ የለን ብምዃኑ ነዚ ሃገራዊ ምርድዳእ ንምምጻእ ሰላም ሃገር ሓድነት ንምምጻእን ንደልዩ ሓዱሽ ስርዓት ፖለቲካ ንምምጻእን ንቐጻሊ ብዝዓለ ብርኪ ንምዕባይ ናብ ዘኽእለና ኩነታት ይወስደና እዩ ኢለ ይሓስብ ቃልሲ ብረት ህይወትን ንብረትን ዜጋታት ዘዕኑ ሃገር ናብ ዝኽፍአ ጸገም ካብ ምእታው ብዝሓለፈ ረብሓ ዘይብሉ ምዃኑ ብምርዳእ በብኸባቢኡ ዘለው ዕጡቓት ሓይልታት ኣብቲ ዘተ ንኽሳተፉ ጻዕሪ እንዳተገበረ ምዃኑ እውን ተገሊጹ የሰው ህይወት የሚጠፋበት ንብረት የሚወድምበት ሰዎች የሚፈናቀሉበት ሰዎች የሚሰደዱበትን ህይወት ሰብ ዝጠፈሉ ንብረት ዝዓንወሉ ሰባት ዝመዛበልሉ ሰባት ዝስደድሉ ዓይነት ከይዲ ልክዕ እዩ ኢሉ ዝቕበል የለን ንሳቶም እውን ተገዲድና ዝኣተውናዮ እዩ ኢሎም እዮም ዝሓስቡ እንተኾይኑ እውን እዚ መድረኽ ተፈጢሩ ኣሎ ንዑ ንመኻኸር ዝኾነ ኣጀንዳ ዋላ ይሃልወኩም ድሕንነትኩም ተሓልዩ ክንዘራረብ ንኽእል ኢና ኣብ ጋምቤላ ዝተጀመረ ሃገራዊ ምኽክር ስራሕ ምትእኻብ ኣጀንዳ ግቡእ ኸይዲ ሒዙ እናተወገነ ምዃኑ እውን ኮሚሽነር መላኩ ገሊጾም ክብርታት ኣሸንዳ ከይሃስስ ናብ መበቆላዊ ድሕረ ባይታ ንኽምለስን ትልሚት ሓንፂፁ ይስራሕ ከም ዘሎ ቢሮ ባህልን ቱሪዝምን ትግራይ ኣፍሊጡ ብፍላይ በዓል ኣሸንዳ ሎም ዘመን ባህላዊ ትውፊታቱ ሓልዩ ንክበዓል ዝተፈላለዩ መሰናድኡታት ይውገኑ ከም ዘለው እቲ ቢሮ ሓቢሩሎ ፍስሓ መብራህቱ ተወሳኺ ሒዙ ኣሎ በዓል ኣሸንዳ ብፍሉይ ንምብዓል ምስ ሰብ ብፅሒት ኣካላት ተቐዲምካ ምርዳእ ኣድላይ ምዃኑ ዝገለጸ ቢሮ ባህልን ቱሪዝምን ትግራይ ምስ ሰብ ዋና እቲ ባህሊ ዝኾና ደቂ ኣንስትዮ ምስ ዓበይቲ ዓዲ ምሁራትን ሰብ ሙያ ኪነ ጥበባትን ኣብ ክብርታትን ጥንተ መሰረትን ባህል ኣሸንዳ ኣመልኪቱ ዘትዩ እዚ ድማ በዓል ኣሸንዳ ሎም ዘበን ብፍሉይ ንምብዓል ምስ ሰብ ብፅሒት ኣካላት ተቐዲምካ ምርዳእ ኣድላይ ምዃኑ ምክትል ቢሮ ሓላፊ ቢሮ ባህልን ቱሪዝምን ትግራይ ኣይተ ሃይላይ በየነ ኣብሪሆም በዓል ኣሸንዳ ማርያ ዓይነዋሪ ሕንግደይ ጽሞረይ ያው ካብቶም ኣብ ትግራይ ዘለው ዓበይቲ ትውፊታት ንብዙሓት ኣሽሓት ዓመታት ብህዝብና እንዳተኸበሩሉ መፁ ክሳብ ሕዚ ዘለው ዓበይቲ ትውፊታት ካብ ዝበሃሉ ሓደ እዩ ጀስት ሕዚ እውን ይኽበር ኣለና እዚ በዓል እዚ ለምዘበን ከምትና ኩሉ ግዜ ዝኽበር ለምዘበን ከዓ ፍሉይ ኣንፈት ፍሉይ ዳይሬክሽን ሒዙ ንምኽባር ከም ቢሮ ከም መንግስቲ ንቅድሚ 2 ወርሒ ኣቢሉ ወርሒ ጉንበት ኣቢሉ ምንቅስቃስ ተጀሚሩ ኣብ ምንቅስቃስ ኣብ ምስራሕ ኣለና ማለት ዋናነት ከዓ ዋና ትኹረቱ ናይ ለምዘበን ባክ ቱ ኦሪጂን ወይ ከዓ ናብቲ መበቆላዊ ድሕረ ባይትኡ ክምለስ ክኽእል ኣለዎ ስርዓታት ኣሸንዳ ናብ መበቆላዊ ትሕዝቱ ንክምለስ ኣብ ቆልዑ ኣሸንዳ መሰረታዊ ፍልጠት ምዕታር ኣድላይ ምዃኑ ዝገለጹ ኣብቲ ቢሮ በዓል ሞያ ምምዕባል ባህሊ ኣይተ ዳዊት ትካቦ ነዚ ዝሕግዙ ኣብ ወዳድባታት እናፈጠሩ ምዃኖም ገሊጾም ለምዘበን በዓል ኣሸንዳ ክነብዕል ከለና እቲ ናይ መጀመርያ ቀንዲ ስራሕና ከም ቢሮ ማእኸልና ጌርና ንኸይድ ዘለና እቲ ትውፊት ናይ ምምላስ እቲ ስርዓቱ ናይ ምምላስ ስራሕቲ እዩ ስለዚ ነዚ እውን ታና ንገብር ዘለና ዝተፈላለዩ ቆልዑ ኣሸንዳ ናይ ምውዳብ ናይ ምልዓል ስልጠናታት ናይ ምሃብ ኣብ ዝቐፅል ድሕሪ እዚ መድረኽ እዚ ሰፋሕቲ ከምኡ ዝበሉ ስራሕቲ ኣለውና በዚ ኣቢልና ተመሊሱ ናፍቲ ብጉልህ ንሪኦ ኣሎ ኣብ ኣደባባያት ኣብ ገዛ ኣብ ቤተ ክርስቲያን ኣብ ኩሉ ኣሸንዳ ዝረአየሉ ዝነበረ ብጉጅለና ተፃወታና ወደሳ ዝረአያሉ እሱ
ንምምላስ ከም እዚ ዝበሉ ስራሕቲ እና ተንቀሳቀስና ኢና ዘለና ባህላዊ መለክዕታት ኣሸንዳ ንምሕላው ሰብ ዋና ዝኾና ደቂ ኣንስትዮ ካብ ህፃናት ክሳብ ዓበይቲ ኣደታት ክብሩ ክሕልዎ ከም ዝግባእ እውን ከያኒት ሙሉ ገብረዋህድ ገሊፃ ባህላዊ ክብርታት ኣሸንዳ እንታይ እዩ ካብ ቀደም ጀሚሩ ካብ ጥንቲ ዝፀንሐ ስለ ዝኾነ ያው መናእሰይ ደቂ ኣንስትዮ ጎራዙ ኮይነን ካብ ዝነኣሳ ካብ ፃውንቲ ክሳብ ጎርዞ ዘላ ጓል ኣንስተይቲ ካብ ገዝአን ጀሚረን እናተፃወታ ተኣኪበን ብጉጅለ ኮይነን ደቂ ኣንስትዮ በብዓመት ንዓመት ይዕቆረና እናበላ ፅቡቅ ባህላዊ ፀወታን ትንውርጥ ናይ ጥንቲ ባህልና እናፃወታ ናብ ሓደ መእከቢ ቦታ ዝኸዳሉ እዩ ኣብ ዩኒቨርሲቲ መቐለ መምህር ሙዚቃን ርኡየተ ጥበባትን መምህር ሳሙኤል ረዲ ብወገኖም ባህሊ ኩሉ ሙዳያዊ መግለፂ መንነትን ህልውናን ብምዃኑ ናብ ንውር ንክምለስ ተኸታተልቲ ፃዕርታት ከም ዝሓትት ኣብሪሆም ታናይ መወዳእታ ጭርሖና ትኾን ዘላ ሕጂ ናብ ንቡር ንመለስ እዩ ንወዲ ሰብሲ ባህሊ እዩ ዘናብሮ ምክንያቱ ባህሊ ክባህል ከሎ ሜላ መነባብሮ እዩ ባህሊ እቲ እድምናን ህውንናን እንብሎ እዩ ባህሊ እንተሎ ኩሉ ባህሊ እንተዘየለካ ኩሉ የለን ኢና ንብል ኣሸንዳ ክንወስዳ ከለና ካብኡ ኢና ንመዛዕ ንበይና ኣሸንዳስ ንበይና ወሲድካ ክስታይ ትብል ኣሸንዳ ሕጂ እንታይ እያ ካብቶም መግለፂታት ባህሊ ሓንቲ ዝኾነት እያ ባህልን ክብርን ኣሸንዳ ብምሕላው መባፅሕ ቱሪዝም ንክኸውን ክስራሕ ይግባእ ዝበሉ እቶም ወሃብቲ ርእይቶ ነዚ ድማ ሰብ ዋና ኣሸንዳን ኩሉ ኣብ ባህሉ ዓዱ ዝግደስን ብፅሒቱ ክዋፃእ ከም ዝግባእ ኣተሓሳሲቦም ደቂ ኣንስትዮ ትግራይ ኩልኽን ነታ ባህላዊ ናይ ኣዴታትክን ናይ መሓዝክን መሲልክን ካብ መቐነትክን ካብ ክዳንክን ካብ ጫማክን ክሳብ ክሳድክን ዘሎ ዕንቃት ዋሕዛሕ ክትብላ ከለኽን ኩሉ ጥዕናኹን ይኹን ፀጥታኽን ሓሊኽን ኣብቲ ደስ ዝብለክን ቦታ ንክትፃወታን ዝመስለክን ክትዘላን ነፃነትክን ዝፀንሐን ዘሎን ዝቕፅልን ስለ ዝኾነ ንባዕልና ነፃነትና ክንሕሉ ከለና ናይ ካልኦት ነፃነት እውን ንሓለና እናተሓላለና ፅቡቅ ኣሸንዳ ክንሕልፍ ተስፋ ይገብር ይቐኒየለይ ናይ ኣሸንዳ ክትልዕል ከለኻ ኣበጋግሳኣ ኣብ መፀልፀኣ ትውፊት እናተባሃለ ብተደጋጋሚ እናተዘርበ ፀንሒ እዩ ውርስ ማለትና እዩ ውርሻ ምጉራስ ማለት ናይ ኣቦኻ ወንበርሲ ክትወርሳ ማለት ኣነ እውን ከም ኣቦይ ኣነ እውን ከመያይ እትብለሉ እዩ ምክንያቱ እቲ መነባብሮኻ ኣካል ስለ ዝኾነ ሕጂ ብተን ክሳይ ክንመፅእ ከለና ተን ባህልና እንብለን ተን ክብርታትና እየን ተን ባህልና እንብለን ተን ፀጋታትና እየን ሓደ ካብኡ ከዓ ተን ኣሸንዳ ይፅኸውን ሙሉእ ግንዛበን ተሓሳስባን ኣብቶም ቆልዑ ኣሸንዳ ፈጢርና ኣብ ኩሉ ከባቢታት እናተንቀሳቐሳ ክፃወታ ዘግብሩ መደባት ኣለውና ናይ ውድድር ስርዓታት እውን ኣለውና መንያ ጉጅለ ዝሓሸት የተሸንዳ ገሊፃቱ ኢልካ እውን በዚ እውን ተበረታትዕሉ ከይድታት እውን ኣለውና ከምዚኦም ዝበሉ መደባት ኣለውና ዝቕፅሉ ኣብቲ በዓል ክርከብ ዝመፁ ኣጋይሽ ውሽጢ ዓድን ወፃእን ንምቕባል ዝተዋደደ ምድላው ከም ዝተገበረ እውን እቶም ምክትል ቢሮ ሓላፊ ወሲኾም ገሊፆም ብጣዕሚ ብርክት ዝበሉ ኣጋይሽ በተለይ ዲያስፖራ ተጋሩ ብበዝሒ ዝኣትዩሉ ኣብ ቁጠባዊ ኢኮኖሚያዊ ፖለቲካዊ ማሕበራዊ ኮታስ ኩሉ መዳይ ዓዶም ዝዝትይሉ ምስ ህዝቦም ዝራኸብሉ በዓል እዩ ዝኾኑልና ናይ ሆም ካሚንግ ፕሮግራም ንዓድኹም እተዩ ኢንቨስት ግበሩ ዝብል ፕሮግራማት ተዳልዩ ናይ ባዕሎም ዝኾነ ናይ ዲያስፖራ ብፍሉይ እውን ናይ ዲያስፖራ መድረኻት ኣለዉ እዚ ኣብ ትግራይ ናብ ብዙሕ ከባቢታት እውን ክኸዱ እዮም ማለት እዩ በዓል ኣሸንዳ ሎሚ ዓመት ንሕውየት ሰላምን ፍቕርን ብዝብል መሪሕ ሓሳብ ከም ዝኽበር ዝተረኸበ ሓበሬታ የረድእ ኢትዮጵያ ተግባራዊ ዝገበረቶ ሪፎርም ማክሮ ኢኮኖሚ ተወዳዳሪን ዕዳጋ ተኮርን ናብ ዝኾነ ሸርፊ ወፃኢ ከም ዘሰጋግራ ተገሊጹ እቲ ሪፎርም ማክሮ ኢኮኖሚ እናጋጠሙን ዘለዉ ፅዕንቶታት ዕዳ ምቕናስ እውን ግደኡ ከም ዝዋፃእ ተሓቢሩ ሙሉ ብርሃን ግርማይ ፖለቲካዊ ለውጢ 2010 ዓመተ ምህረት ሲዒቡ መንግስቲ ብርክት ዝበሉ ተግባራት ቁጠባዊ መማሓየሽታት እናሳለጠ ፀኒሑ እዩ ኣብ ዝሓለፉ እዋናት መዋቅራዊ ፀገም ቁጠባ ንምፍታሕ መንግስቲ ንዝሓለፉ 6 ዓመታት ዝተፈላለዩ መማሓየሽታት እናሳለጠ ምፅንሑ ዝዝከር እዩ ፅዕንቶ ዕዳ ናህሪ ዋጋ ስእነት ስራሕ መንግስቲ ካብ ዝተረከቦም ዕዳታት ተፀርሕቲ እዮም ነዚ ንምምዕራይ እውን መንግስቲ ናብ ሓፈሻዊ መምሕያሽ ኢኮኖሚ ምእታው ዝዝከር እዩ ብሄራዊ ባንኪ ኢትዮጵያ ስርዓት ምሕደራ ሸርፊ ወፃኢ ምውፃኡ ስዒቡ ኣመሓዳሪ ብሄራዊ ባንኪ ማሞ ምህረቱ ኣብ ዝሃብዎ መግለፂ እቲ ተግባራዊ ዝተገበረ ሪፎርም ኢትዮጵያ ተወዳዳሪን ዕዳጋ ተኮር ናብ ዝኾነ ሸርፊ ወፃኢ ከም ዘሰጋግራ ኣረዲኦም እዮም በቀጣይ ሳምንታትና ወራት
የኢትዮጵያ ብሔራዊ ዝቕጽሉ ሰሙናትን ኣዋርሕን ብሔራዊ ባንኪ ኢትዮጵያ ናብ ሓድሽ ስርዓተ ምሕደራ ሸርፊ ወጻኢ ዝግበር ስግግር ዕውት ንክኸውን ትኩረት ሂቡ ክንቀሳቐስ እዩ። ነቲ ሓድሽ ማዕቐፍ ገንዘብ ፖሊሲ ብምትግባር ዋጋ ንምርጋዕ ዘኽእል ቁልፊ እጃሙ በርቲዑ ክቕጽል እዩ። ተፈጻምነት እቲ ፖሊሲ ንምርጋጽ ኣገደስቲ ዝኾኑ ምምሕዳራዊ ስጉምታት ክወስድ እዩ። ኣብ ዝቕጽሉ ኣዋርሕ ንስራሕቲ ቁፅፅር ክትትልን ፍሉይ ትኩረት ክህብ እዩ። መብዛሕትኦም ስራሕቲ ሸርፊ ወጻኢ ብውክልና ናብ ባንክታት ብምምሕልላፎም እቶት ባንክታት ነቲ ሓድሽ መምርሒ ሸርፊ ወጻኢ ብጥቡቕ ብዛዕባ ብምትግባሮም ብፍላይ ድማ ሸርፊ ወጻኢ ንሕጋዊ ዕድጊታት ምውዓሉ ጥራሕ ብዛዕባ ምርጋዕ ብሔራዊ ባንኪ ጥቡቕ ክትትል ክገብር እዩ። ካብዚ ብተወሳኺ ባንክታት ካብ ኣታዊ ንግዲ ወጻኢ ካብ ዝርከብ ክፍፍል ሸርፊ ወጻኢ ዝወፁ ደንብታትን ብዛዕባ ባንክታት ዕለታዊ ሸርፊ ወጻኢ ሃብትን ዕዳጋን ዝተቐመጡ ገደባት ከምኡውን ዘይሕጋዊ ዝውውር ገንዘብ ንምቁፅጻር ንዝተዘርግሑ ኣሰራርሓታት ብጥቡቕ ክፍጸሙ ይግብኦም። ከም ኣገላልጻቶም ኣመሓዳሪ ኣብ ሸርፊ ወጻኢ ወይ ድማ ኣብ ግልጋሎት ክፍሊት ስራሕቲ ምድንጋራት ዝተኸልኸሉ ምዃኖም ገሊጾም ብሔራዊ ባንኪ ኢትዮጵያ ውፅኢታት ቴክኖሎጂ ብምጥቃም ምስ መኽበርቲ ሕጊ ብምትሕባር ዝግበሩ ስራሕቲ ክትትልን ቁፅጽር ከም ዘለው አረዲኦም እዮም። ይህ ከዛሬ ጀምሮ ስራ ላይ የዋለው ታሪካዊ ለውጥ በአጭሩ ኢትዮጵያን በገበያ ላይ ወደ ተመሰረተ ተወዳዳሪ የውጭ ምንዛሬ ስርዓት እዚ ካብ ሎሚ ጀሚሩ ኣብ ስራሕ ዝውዓለ ታሪካዊ ለውጢ ብሓፂሩ ኢትዮጵያ ኣብ ዕዳጋ ብዝተመስረተ ተወዳዳሪ ስርዓት ሸርፊ ወጻኢ ከም ዘሰጋግራን ኣብ ኢኮኖሚ ነዊሕ እዋን መሕለኻ ኮይኑ ዝጸንሐን ሱር ዝሰደደን ዘይምርጋዕን ምዝባዕን ማክሮ ኢኮኖሚ ከም ዘማሒሽ ይእመን። እቲ ምምሕያሽ ሸርፊ ወጻኢ ተግባራዊ ዝገብር ብመሰረት መምርሒ ተሓድሽ ሸርፊ ወጻኢ እዩ። እዚ መምርሒ እዚ ኣብ ስራሕ ዝርከቡ ብርክት ዝበሉ ምሕደራ መምርሕታት ሸርፊ ወጻኢ ኣማሒሹ እዩ። ተበታቲኖም ዝነበሩ ዝተፈላለዩ መምርሕታት ሸርፊ ወጻኢ ኣብ ሓደ ንኽጠቃለሉ ገይሩ እዩ። እዚ መምርሒ ካብ ሎሚ ጀሚሩ ኣብ ስራሕ ውዒሉ ኣሎ። ኢትዮጵያ ናብ ትግበራ ዝኣተወትሉ ሪፎርም ማክሮ ቁጠባ መዋቕራዊ ፀገማት ኣብ ምፍታሕን ምህርትን መፍረይነት ኣብ ምዕባይ ናይ ባዕሉ ዝኾነ ግደ ከም ዝህልዎ ድማ ኣብ ሚኒስተር ልምዓትን ፕላንን ዋና ስራሕ ፈጻሚ ትልምን ልምዓትን ኢንቨስትመንት መንግስቲ ዝኾኑ ኣይተ በረከት ፍስሓጽዮን ገሊጾም እዮም። ይሄ ሪፎርም በዋናነት የማክሮ ኢኮኖሚ አለመዛባቶችን እዚ ሪፎርም በዋናነት ዘይምዝባዕ ማክሮ ኢኮኖሚ ፀገማት መዋቅር ብፍላይ ምህርትን መፍራይነትን ንምዕባይ ንቢዝነስ ዝኸውን ከባቢ ንምፍጣር ዝዓለመ እዩ። ኣብ ውሽጢ እዚ ሪፎርም ስራሕቲ ተሰሪሖም እዮም። ኮይኑ ግና ካብ ዘሳለጥናዮም ሪፎርምታት ብዝሓለፈ ዝተረፉ ስራሕቲ ነይሮም እዮም። ብዝተማልአ ኩነታት ዘይተፈጸሙ ስራሕቲ ነይሮም እዮም። እቶም ዝተረፉ ሪፎርምታት ከዓ ዝረኸብናዮም ውፅኢታት ብዝበለጸ ዝጠናኸሩ እዮም። በዚ ምክንያት ዝተማልአ ሪፎርም ማክሮ ቁጠባ መማሓየሺ ተግባራዊ ኮይኑ እዩ። ከምቶም በዓል ሞያ ኣገላልጻ እቲ ተግባራዊ ዝኾነ ሪፎርም ማክሮ ቁጠባ እናጋጠሙን ዘለው ጽዕንቶታት ዕዳን ካልኦት ጉለታት ንምምዕራይ ናይ ባዕሉ ዝኾነ አበርክቶ ከም ዘለዎ አረዲኦም እዮም። እያጋጠሙ ያሉንን እናጋጠሙናን ዘለው ጉለት ዕዳ ንምምላእ ይሕግዝ እዩ። እቲ ካልእ ብዋናነት ኣብ ውሽጢ ቁጠባ ዝተፈጥረ ናይ ዕዳጋ ምዝባዕ ሕፅረት ሸርፊ ወጻኢ ንምፍታሕ ናይ ባዕሉ ዝኾነ ኣበርክቶ ኣለዎ። ካብዚ ብዝሓለፈ ኣብ ማእከላይ ዘመን ኣብ ነዊሕ እዋን ተወዳዳራይነት ቁጠባ ኣብ ምርግጋጽ ናይ ባዕሉ ዝኾነ ግደ ኣለዎ። ብሓፈሻ ኣብ ውሽጢ ቁጠባ ዘሎ ምዝባዕ ብቐጻልነት ንምፍታሕ ይሕግዝ እዩ። ኢትዮጵያ ተግባራዊ ንዝገበረቶ ሪፎርም ማክሮ ቁጠባ ሲዒቡ ካብ ዝተፈላለዩ ሃገራት ብርክት ዝበሉ ሓገዛትን ልቃሕ እናረኸበት ትርከብ። ዜና ዕዳጋ ንዝኾነ ይኹን ኣቕራቢ ወርቂ ክፍሊት ዝፍጸም ዓለም ለኸ ዕለታዊ ወርቂ ዋጋ ወርቂ ብሔራዊ ባንኪ በብመዓልቱ ብዘውፅኦ ተመን ሸርፊ ወጻኢ ተባዚሑ ከም ዝኸውን እቲ ባንኪ ኣፍሊጡ። እቲ ባንኪ መዕደጊ ዋጋ ወርቂ ኣመልኪቱ ኣብ ዘውፅኦ ሓበሬታ ከም ዝገለጾም ብሔራዊ ባንኪ ኢትዮጵያ ወርቂ ካብ ኣፍረይትን ኣቕረብትን ብብሕታውነት ክዕድግ እዩ። ዝገዝአሉ ዋጋ በብእዋኑ ምቅያሩ ድማ ንኣቕረብቲ ዘበረታትዕ እዩ ተባሂሉ። ብምዃኑ እቲ ባንኪ ኣብ ፖሊሲ ሸርፊ ወጻኢ ለውጢ ብምግባር ብዕዳጋ ዝምራሕ ማዕቐፍ ፖሊሲ ስለ ዝኽተል ንዝኾነ ወርቂ ኣቕራቢ ክፍሊት ዝፍጸመሉ ዓለም ለኸ ዕለታዊ ዋጋ ወርቂ ብሔራዊ ባንኪ በብመዓልቱ ብዘውፅኦ ተመን ሸርፊ ወጻኢ ተባዚሑ ከም ዝኸውን ተገሊጹ። ኣፍረይትን ኣቕረብትን ወርቂ ነዚ ፈሊጦም ዕለታዊ ተመን ሸርፊ ወጻኢ ካብ መርበብ ሓበሬታ ብሔራዊ ባንኪ ብምርካብ ንዘቕርብዎ ወርቂ ክፍሊቶም እቲ ወርቂ ካብ ዝሸጥሉ ጨንፈር ባንክ ንግዲ ኢትዮጵያ ክረኽቡ ከም ዝኽእሉ እውን ተሓቢሩ ኣሎ።
ኣብ ኢትዮጵያ ብዝሓለፉ 6 ዓመታት ኣብ ዘፈር ባንኪ ብዝተገብሩ ስራሕቲ ሪፎርም ዘበረታትዕ ለውጢ ምርኣዩ ተገሊጹ። ካብ ወለድ ናፃ ግልጋሎት ባንክን ዲጂታል ዝውውር ገንዘብን ኣብ ዝሓለፉ 5 ዓመታት ጽቡቕ ለውጢ ዝተረኣየሎም እዮም። ንጸብጻብ ኣስማረ ብርሃኑ ኣብርሃም ፍስሓ ኣብ ኢትዮጵያ ግልጋሎት ሴክተር ፋይናንስ ንክመሓየሽን ንክዓብን ኣብ ዝሓለፉ 6 ዓመታት ኣብቲ ዘፈር ስራሕቲ ሪፎርም ተወጊኖም እዮም። በዚ መሰረት ኣብ ባንኪ ኮነ ኣብ ካልኦት ትካላት ፋይናንስ ብዙሓት ለውጥታት ክምዝገቡ ምኽኣሎም ዋና ፈጻሚ ስራሕ ባንኪ ሕብረት መላኩ ከበደ ይዛረቡ። ኮር ቢዝነሱ አንጻር ስንመለከት የተቀማጭ ገንዘብ እድገት በአንጻር ኮር ቢዝነስ እንትንርኢ ዕቤት ተቐማጢ ገንዘብ፣ ዕቤት ልቃሕ፣ ዕቤት ሸርፊ ወፃእን ካብ ዓመት ናብ ዓመት ብማእኸላይ ኣስታት 30 ሚእታዊ ዕቤት ኣለዎ። እዚ ሓደ ዓብይ ውፅኢት እዩ። ቅድሚ 5 ዓመት ዝነበረ ዓቕሚ ባንክታትን ሕዚ እንትነጻጸር ብጣዕሚ ዝለዓለ ኣፈላላይ ኣለዎ። ካሊእ ድማ ኣብቲ ሴክተር ብዙሓት ባንክታት ንክሳተፋ ተገይሩ እዩ። እዚ ትዕዳጋ ምስፋሕ ኣዝዩ ዝሕግዝ እዩ። ባንክ ጥራሕ ዘይኮነስ ማይክሮ ፋይናንስ እውን እንተሪእና ቁፅረን ብጣዕሚ ወሲኸን እየን። ካብ ዝወፃኢ ዝኾኑ ንሕብረተሰብ ዘገልግሉ ሳኮ ዝበሃሉ እውን በዝሖም ወሲኹ እዩ። ስለዚ ብሓፈሻ እንተሪእና ኣብ ሴክተር ፋይናንስ ዓብይ ዕቤት ኣሎ። ብሔራዊ ባንኪ ኢትዮጵያ ጥዕና ዘለዎ ግልጋሎት ባንኪ ኣብ መላእ ሃገር ንምዕሳል ዓለም ለኸ መመዘንታት ዝሓዙ መምርሕታት ብምጥቃም እናሰርሐ ከም ዝርከብ ገዛኢ ሃገራዊ ባንኪ ኢትዮጵያ ማሞ ምሕረቱ ይገልጹ። የፋይናንስ ዘርፍ በአግባብ እንዲመራ ለማስቻል የብድር ፖሊሲው ልማትንና የግል ዘርፉን በተሻለ ሁኔታ እንዲደግፍ ዘፈር ፋይናንስ በአግባቡ ንክምራሕ ፖሊሲ ልቃሕ ልማዓትን ዘፈር ውልቀን ብዝበለጸ ንምድጋፍን ኣዋህባ ልቃሕ ንባንክታት ኣተኣኻኽባ ልቃሕን ምሕደራ ጥረ ገንዘብን ከምኡውን ምሕደራ ኮርፖሬት ዝተረጋግአ ምዃኑ ንምርጋጽ ዝሕግዙ ብዙሓት ዘመናውን ዓለም ለኸ መዐቀኒ ዝሓዘሉ መምርሕታትን ኣውፂኡ ኣፈጻጽምኦም እናተኸታተለ ይርከብ። ዘፈር ፋይናንስ ብፍላይ ግልጋሎት ባንኪ ካብ እዋን ናብ እዋን እናተመሓየሸ ዝመፀ እንትኸውን ኣብ ዝሓለፉ ቁሩብ ዓመታት ትርፊ ባንክታት ክብ ምባሉ ቀዳማይ ሚኒስትር አብይ አሕመድ ሓቢሮም ነይሮም። በርካታ ሰዎች ወደ ባንክ ኢንዱስትሪው እየገቡ ነው። ብርክት ዝበሉ ሰባት ናብ ኢንዱስትሪ ባንክ እናኣተው እዮም። ምእታዎም ጥራሕ ኣይኮነን ብዓለም ለኸ መዐቀኒ እንትርአ ሴክተር ፋይናንስ ጥዕና ዘለዎን ምምሕያሻት እናርኣየን ምዃኑ የመላኽት። ንኣብነት ዘይምለሱ ለቃሓት ብብርካ ዓለም ለኸ ብማእኸላይ 5 ሚእታዊ ጥራሕ እዩ። ናይ ኢትዮጵያ ድማ 4.5 ሚእታዊ እዩ። ስለዚ ጥዕና ዘለዎ ምዃኑ ዘመላኽት እዩ። ካብቲ ዝእከብ ሃብቲ እንተነኣሰ እቲ 80 ሚእታዊ ንሴክተር ውልቀ ዝምደብ እዩ። እዚ ድማ ሴክተር ውልቀ ንክነቓቕሕ ዝሕግዝ እዩ። ሓፈሻዊ ትርፊ ባንክታት እንትንርኢ ድማ ሎም ዘበን ልዕሊ 24 ሚእታዊ እዩ። ኣትረፍቲዮም ተበጻሕነቶም እናስፍሕዮም ናይ ምልቃሕ ዓቕሞም እውን ካብ እዋን ናብ እዋን እናተመሓየሸ እዩ። ብሔራዊ ባንኪ ኢትዮጵያ ሓድሽ ፖሊሲ ገንዘብ ዕላው ብምግባር እናሰርሐ እንትኸውን እዚ ድማ እቲ ባንኪ ቀዳምነት ሂቡ እናሰርሐሎም ዝርከብ ጥዕና ዘለዎ ሴክተር ፋይናንስ ምርግጋፅን ምርግጋዕ ናህሪ ናብራን ጋህዲ ንክገብር ዝሕግዝ እዩ። ዜና ወፃኢ ላዕለዋይ መራሒ ፖለቲካ ሃማስ ኢስማኤል ሃኔህ ኣብ ርእሰ